በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝውዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይኑ ኣሜን። ስንክሳር ዘወራ ሕዳር ዕለት 3 ኣዴ ማርያም ናብ ቤት መቕደስ ዝኣተወትሉ ዕለት እዩ። ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በዚ ሎማዓንቲ ኣዴ ማርያም ናብ ቤት መቕደስ ዝኣተወትሉ እዩ። ጸሎታ በረኸታ ምሕረት ናይ ፍቕሪ ወዳን ጣዕሚ ፍቕራን ምስ ኩላትና ይኹን ኣሜን። ልሳንኩንን መብርሃን ኣደይ እንኳዕ ናብ እግዝእትነ ማርያም ባእታ ማርያም ኣቡነ ዜና ማርቆስ ጻድቅን ቅዱስ ፋኑኤልን ዓመታዊ በዓል ብሰላም ኣብጽሐኩም ኣብጽሐና ኣሜን። ባእታ ለእግዝእትነ ማርያም ካብ ነገደ ይሁዳ ዝውለድ ቅዱስ ኢያቄም ዝበሃል ቁኑዕ ሰብ ካብ ነገደ ለዊ ኣሮን ንስተወልደት ናሃና ቅድስቲ እትበሃል ሕያወይቲ ሰበይቲ ተመርዕዩ በቲ ሕጊ ጸኒዖም በቲ ስርዓት እውን ተሓልዮም ይነብሩ ነበሩ። ነገር ግን ኣብቲ ዘመን ብሰባት ውላድ የብልኩምን ብምባል ይነዓቑ ይጽረፉ ነበሩ። ኦሪታውያን ውላድ ዘይብሉ ሃጡኣ በረከት ካብ ጸጋ እግዚአብሔር ዝረሓቐ እዩ ኢሎም ይኣምኑ ነበሩ እሞ ኢያቄምን ቅድስቲ ሃና ኣዴናን ውላድ ምእንቲ ክህቦም ክሓዝኑ ክጽልዩ ዘመኖም ሓሊፉ ኣረጉ። ንሳቶም ግን ዘምልኽዎ ኣምላክ አብርሃምን ሳራን ስለ ዝነበረ ተስፋ ኣይቆረጹን። ንዝለመንዎ ዘይከልእ ጎይታ ኣብ እርግናኦም ድንቂ ነገር ገበረሎም። ሓደ መዓልቲ ርግቢት ምስ ደቃ ክትጻወት ከላ ዝተመልከተት ቅድስቲ ሃና ኣዴና ፈጺማ ኣልቀሰት። ንእንስሳታትን ንኣራዊትን ንነፈርትን ንእጽዋት እውን ከይተረፈ ብተፈጥሮኦም ከም ዘፍርዩ እትገብር ኣምላኽ እንታይ ደኣ ንዓና ንሃናኸ እምኒ ዲኻ ጌርካ ፈጢርካያ ኢላ ሓዘነት። ነዚ ዝተመልከተ ቅዱስ ኢያቄም በዓል ቤታ ናብ እምባ ደይቡ ሱባኤ ሓዘ። ን40 መዓልትታት ድማ ክጽልይን ክምህለልን ጸንሐ። ኣብታ 40 መዓልቲ ክልቲኦም ሕልሚ ሓለሙ። ንሱ ጻዕዳ ርግቢት ንሰማያት ሰንጢቓ ወሪዳ ኣብ የማናይ እዝና ናይ ቅድስቲ ሃና ኣትያ ኣብ ማህፀና ክትበጽሕ ረአየ። ንሳ ድማ ናይ ኢያቄም በትሪ ዓንቢባ ኣፍርያ ነቲ ጥዑም ፍረ ድማ ኩሉ ሰብ ክምገቦ ትርኢ። ቅዱስ ኢያቄም ካብ ሱባኤ ምስ ተመልሰ ዝረአይዎ ተዘራረቡ እሞ ፍቓድ እግዚአብሔር ይኹን በሉ። ን7 መዓልትታት ድማ ብሓንሳብ ንእግዚአብሔር ክልምኑ ሰንበቱ። ኣብ 7ይቲ መዓልቲ ማለት ነሓሴ 7 መልአክ እግዚአብሔር ብስራት ቅዱስ ገብርኤል ክንፉ እናጋጨወ ናብኦም ወረደ። መልአክ እግዚአብሔር ቅዱስ ገብርኤል ክንፊ እናጋጨወ ናብኦም ምስ ወረደ ዓለም ዝድሕነላ ናይ ኩሉ ፍጥረት መመክሒት ዝኾነት ውላድ ክትወልዱ ኢኹም ኢልዎም ተሰወረ። ንሳቶም ድማ ደስ ኢልዎም ንእግዚአብሔር ኣመስገኑ። ከምቲ ስርዓት ድማ ብሓንሳብ ሓዲሮም እመብርሃን ወላዲተ ኣምላኽ ተጸንሰት። ኦ ድንግል ኣኮ በፍትወተ ደነስ ዘተጸነስኪ ኦ ድንግል ኃጢአት ብዘሎ ስጋዊ ፍትወት ዝተጸነስኪ ኣይኮንክን ከም ዝበለ ሊቅ ቅዳሴ ማርያም። ለጽንሰትኪ በከርስ እንበለ ኣበሳ ወድኑስ ወርኩስ ወለልደትኪ እማህፀን ቅዱስ። ኦ ድንግል ምጽናስኪ ብዘይ በደል ብዘይ ጥፍኣት እዩ ዝተወለድ ኩሉ ማህፀን ድማ ቅዱስ እዩ ይብል መጽሓፈ ሰዓታት ኢሳይያስ ምዕራፍ 1 ፍቕዲ 9። ኢያቄም ወሃና ወለዱ ለነ ሰማየ ሰማዮሙኒ ኣስረቀት ለነ ፀሃየ። ኢያቄምን ሃናን ንሰማይ ወለዱልና ሰማዮም ድማ ንፀሓይ ኣውፅአትልና ወለደትልና ኣርከበትልና። ናይ ዓለምና ወለዲ ነቢያትን ካህናትን ጻድቃንን ሰማዕታትን ወሊዶም ከቢሮም ተመስጊኖም እዮም። ኢያቄምን ሃናን ግን ኩሉ ፍጥረት ብሓድነት ተኣኪቦም እዮም ተመስጊኖም እዮም። ኢያቄምን ሃናን ግን ኩሉ ፍጥረት ብሓድነት ተኣኪቦም እኳ ብእግራ ንዝረገጸቶ
ዶሮና ከማን ኣይኣኽሉን ናይ ሰማይን ናይ ምድርን ንግስቲ ንናይ እግዚአብሔር ኣዶ ንእመቤትና ቅድስቲ ድንግል ማርያም ወለዱልና። ኢያቄም ወሐና ንእግዚአብሔር ናይ ስጋዊ ኣቦ ሓጎታቱ ተባሃሉ። እዞም ቅዱሳን ክሳብ ዝኣርጉ ብመኻንነት ሓዚኖም ጸለዩ። ብንጽህናኦምን ቅንዕነቶምን ተመስኪሩሎም ንድንግል ማርያም ረኸቡ። እመቤትና ወላዲተ ኣምላኽ ነሓሴ 7 ተጸኒሳ ጉንበት 1 ተወልደት። ድሕሪ ስሕተት ኣዳም ብዘይ ጥንቲ ኣብሶ ዝተወልደት ናይ መጀመርታ ሰብ ድንግል ማርያም ኮነት። ናይ እመቤትና ሓረግ ትውልዳ ድማ ከምዚ እዩ። ኣዳም ኖህ ድማ ንኣብርሃም፣ ኣብርሃም ንይስሐቅ፣ ይስሐቅ ንያዕቆብ፣ ብኣዲኣ ድማ ሌዊ፣ ቀዓት፣ እንበረም፣ ኣሮን፣ ቴክታና በጥሪቃ፣ ሄኤሜን፣ ደርዴን፣ ቶና፣ ሲካር፣ ሄርሜላ፣ ንማጣት፣ ሃና ድማ ንመብርሃን ማለት እዩ። ብወገን ኣቦኣ ድማ ይሁዳ፣ ፋሬስ፣ ሰሎሙን፣ ቦኤዝ፣ እሰይ፣ ዳዊት፣ ሰሎሙን፣ ሕዝቅኤል፣ ዘሩባቤል፣ ኣልዓዛር፣ ቅስራ፣ ኢያቄም ድማ ንወላዲተ ኣምላኽ ማለት እዩ። ንጸልማት ዓለም ናይ ብርሃን መቕረዝ ኮይና መታን ክትጠቕመና ከምኡውን ትንቢትን ምሳሌኡን መታን ክፍጸም እመቤትና ቅድስቲ ድንግል ማርያም ኣብ ሊባኖስ እምባ ቅድሚ 223 ዓመታት ተወልደት። ቅዱሳን ኢያቄም ወሐና ንድንግል እመብርሃን ምስ ወለዱ ን3 ዓመታት ንእግዚአብሔር ኣመስገኑ። ንነዳያን ድማ ክጽግኑ ክዕንግሉ ነበሩ። ኣብዘን ዓመታት ድማ ቅድስት ሃና ንድንግል ማርያም ካብ ሕቑፋ ኣውሪዳታ ኣይትፈልጥን። ቅዱሳን መላእኽቲ ድማ ዘወትር እናመፁ ይዘራረብዋ ይንከባኸብዋ ነበሩ። 3 ዓመት ኣብ ዝመልአት ጊዜ ድማ ብናይ ቅድስት ሃና ሓሳብ መብፅዓኦም መታን ክፍጽሙ ተቐረቡ። ከምቲ ስርዓት እቲ ዝቕረብ መባኦም ሒዞም ናብ ቤተ መቕደስ ምስ በጽሑ ኣበውን ካህናትን ኩሎም ናይቲ መቕደስ ኣገልገልትን ክቕበልዎም መጹ። እቶም ህዝቢ ሊቃነ ካህናት ቅዱሳን ዘካርያስን ስምዖንን ኢያቄም ወሐና ምስ ድንግል ማርያም ቆይሞም ከለው ድማ ሊቀ መላእክት ቅዱስ ሩፋኤል መልአኽ ካብ ሰማይ ወሪዱ ረቢቡ ተረአየ። ካብ ቅዱስ ዘካርያስ ጀሚሩ ኩሉ ሰብ ሕብስትን ጽዋዕን ንምቕባል ቀረበ። ግን እቲ መልአኽ ረሓቐ። ድንግል ማርያም ኣብ ዝቐረበት ጊዜ ግን ካብ መሬት ሓፍ ኣቢሉ ኣልዒሉ ብኽንፉ ጋሪዱ ነቲ ሰማያዊ መኣዲ መገባ። በዚ ደስ ዝበሎም ካህናትን ህዝብን እናዘመሩ ኣብ ታሕሳስ 3 ናብ ቤተ መቕደስ ኣተውዋ። ኣማናዊት መቕደሰ መለኮት ድንግል ማርያም ናብታ ኦሪት ቤተ መቕደስ ኣብ ዝኣተወትሉ ዕለት ጸሎትና መታን ክትሰምዓና ከምቶም ሊቃውንቲ ማርያም አንቲ ስዋስው ዘምድረ ሎዛ ዲበቺ ትረግ ጸሎትየ ከመፀና ሰናይ መዓዛ ሃበለ ነፍስየ ታስስል ትካዛ ንብል ኣርኬ ናይ ሎማዓንቲ በረኸታ ጣዕሚ ፍቕራ ናይ ወላዲት ኣምላኽ ኣማላድነታ ኣዶነታ ኣይፈለየና ኣሜን። ከምኡውን ኣቡነ ዜና ማርቆስ ጻድቅ ኣቡነ ዜና ማርቆስ ኣብ ሃገርና ብፍላይ ኣብ ደቡብ ምድረ ጉራጌ በዓል ስም ሃዋርያዊ ጻድቅ እዮም። ምድረ ሸዋ ድማ ንዕኦም ወሲኽካ ናይ ብዙሓት ቅዱሳን መፍለቕያ ስለ ዝኾነት ክብሪ ይግባኣ። ነቢየ ጻድቅ ቅዱስ ዳዊት ትውልዳ ጻድቃን ይትባረኩ ትውልድ ጻድቃን ይባረኩ እዮም። መዝሙረ ዳዊት መዝሙር 111 ዝበለ ነገር ኣብ ምድረ ዞረሬ ጽላልሽ ተፈጸመ። 3 ኣሕዋት ዝተባረኹ ካህናት ኣብቲ ስፍራ ነበሩ። ስሞም ድማ ጸጋ ዘኣብ፣ እንድርያስን ዮሐንስን ይበሃሉ። ካብ ማእከል እዚኣቶም ድማ ጸጋ ዘኣብ ንእግዚአብሔር ተመርዒዩ ንኮከበ ከዋክብቲ ዝኾኑ ኣቡነ ተክለ ሃይማኖት ምስ ወለደ ካህን ዮሐንስ ድማ ዲቦራ እትበሃል ሕያወይቲ ሰበይቲ ተመርዒዩ ንዜና ማርቆስ ወለደ። ናይ ኣቡነ ዜና ማርቆስ ጽንሰቶም ሚያዝያ 30 ብብስራት ቅዱስ ማርቆስ ወንጌላዊ ክኸውን ከሎ
ልደቶም ድማ ሕዳር 24 ኣብ በዓለ ሱራፊኤል ካህናተ ሰማይ እዩ። እቲ ዘመን ድማ 13 ሚእቲ ክፍለ ዘመን እዩ። ዜና ማርቆስ ኣብ ዝተወልዱ ኣብ 40 መዓልቶም ኣኮኦም ቀሺ እንድርያስ ናይ 72 ዓመት ሽማግለ እዮም ከጥምቑ ቀረቡ። ህፃን ዜና ማርቆስ ግን ካብ ሕቑፊ ኣዲኦም ወሪዶም 3 ጊዜ እሰግድ ለአብ ወወልድ ወመንፈስ ቅዱስ እናበሉ ምስ ሰገዱ እቲ ናይ መጥመቒ ማይ ፈልሐ። ነዚ ዝተመልከቱ ካህን ሰንቢዶም ወፂኦም ምስ ሃደሙ ቅዱስ ሩፋኤል ሊቀ መላእክት ተገሊጹ ኣይትፍራሕ ብዓብዩ ድማ ካብቲ ጸበል ርእስኻ ተቐባእ በሎም። ከምቲ ዝበሎም ምስ ገበሩ ድማ ርእሶም በራሕ ስለ ዝነበረ ጸጉሪ በቆለሎም። ህፃን ዜና ማርቆስ ግን 5 ዓመት ምስ መልኦም ናብ ቤት ጉባኤ ኣትዮም ኣብ ሓፂር ጊዜ ብፍሉይ ምስ ሓዲስ ኣጠናቐቑ። ዲቁና ተቀቢሎም ናብ ቤቶም ምስ ተመልሱ ሸፋቱ ረኺቦም ንበትሮም ይሕዲጎም ኣሳቕዮም ሰደድዎም። ሽዑ ግን እታ በትሪ ተመን ኮይና ነቶም ሸፋቱ ኣጥፋኣቶም። እዞም ጻድቕ ንቤተሰብ እናተኣዘዙ ንንጽህናኦም እናሓለዉ ነይሮም። 30 ዓመት ምስ መልኦም ወለዶም ኣገዲዶም ማርያም ክብራ ናብ እትበሃል ጎርዞ ኣሕፀይዎም። ንሳቶም ግን ኣብ መርዖኦም ለይቲ ካብቲ እንዳመርዑት ጠፊኦም ናብ በረኻ ኣተዉ። ሽዑ ድማ ብናይ ቅዱስ መልኣኽ መሪሕነት ናብ ሃገረ ምሑር በጽሑ። ኣብቲ ቦታ ድማ ንጣዖት ሰባቢሮም ተኣምራት ገይሮም ንህዝቢ ናብ ክርስትና መለሱ። መስፍን ኣውጊት ግን ተፈታተኖም እሞ ኣሰሮም ኣጥመዮም። ብኹናት ክወግኦም እየ ክብል ግን መሬት ተኸፊታ ምስ ተኸተልቱ ወሓጠቶ። ድሕሪ 5 ዓመታት ግን ለሚኖም ካብቲ ዝተሰጠምዎ ኣውፂኦም ኣጥመቐዎም። ቀፂሎም ድማ ናብ ምድሪ ጉራጌ ወሪዶም ንህዝቢ ኣእሚኖም ኣጥመቐዎም። ንናይ ኣዳል ህዝብን ነቲ ንጉስ ኣብ ደማልን ምሂሮም ዘጥመቑ ንሶም እዮም። ድል ኣሰግድ ንዝበሃል መስፍን መታን ከእምኑ ድማ ነቶም ጠንቆልቲ ስዒሮም ኣጥፍእዎም። ጻድቕ ዜና ማርቆስ ኣብዚ ሐዋርያዊ ስራሖም ብተወሳኺ ብኣቡነ ተክለ ሃይማኖት ምንኩስና ካብ ዝተቐበሉላ መዓልቲ ጀሚሮም ብጾም ብጸሎትን ብሰጊድን ነበሩ። ንፀሓይ ኣብ ምድረ ጉራጌ ክሳብ ምቋም በፂሖም ብዙሕ ተኣምራት ሰርሑ። ኣእላፍ ደቀ መዛሙርቲ ከፍርዩ ከለዉ 200 ኣናብስቲ ብየማን 200 ኣናብር ብጸጋም ይኽተልዎም ነበሩ። ንደብረ ብስራት ወሲኽካ ድማ ገዳማት ሃነጹ። ኣብ መጨረሻ ድማ ናይ ምሕረት ቃል ኪዳን ካብ ፈጣሪ ተቐቢሎም ታሕሳስ 3 ኣብ 140 ዓመቶም ዓረፉ። በረኸቶም ይሕደረና ኣሜን። ናይ ኣዴና እመቤትና ድንግል ማርያም ጣዕማ ፍቕራ ጸጋኣን በረኸታን ይሕደረና። ናይ ኣቡነ ዜና ማርቆስ እውን ረድኤቶም በረኸቶም ናይ ቅዱስ ፋኒኤል ናይ ኩሎም በዛለማዓንቲ ዝዕሉ በረኸቶም ይሕደረና ኣሜን። ታሕሳስ 3 ዝኽበሩ ዓመታዊ ናይ ቅዱሳን በዓላት ድማ ባእታ ለማርያም እግዝእትነ፣ ብፁዓን ኢያቄምን ሃናን ኣዴኣን ኣቦኣን፣ ቅዱሳን ካህናት ዘካርያስን ስምዖንን፣ ቅዱስ ፋኒኤል ሊቀ መላእክት፣ ኣቡነ ዜና ማርቆስ። ወርሓዊ በዓላት ድማ ኣቡነ መድኃኒነ እግዚእ ጻድቅ ዘደብረ በንኮል፣ ኣባ ሊባኖስ ዘመጣዕ፣ ቅዱስ ቄርሎስ ሊቅ ዓምደ ሃይማኖት። በረኸቶም ይሕደረና። ካባን ናበባ ኩሉ ዝወደቐ ዝነጠበ ብኣፈ ቅዱሳን ትጓን መላእክት ይተኣርመለይ ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላትነነ ወባልሃነን ኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስራይለነ ኃጣውኢነ ተማሂፀነ በኪ ተማህፀነ በክዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።